ሰላም። ነብስኻ ትፈልጣ ዶ? ክንደይ ካብ መንነትካ ኢኻ ትፈልጥ? ሕዚ በል፣ ክነግረካ እየ። ገና ዘይረኸብካዮ ካልእ ዓይነት ንስኻ ኣሎ። እዚ ካልእ ንስኻ እዚ ኣዝዩ ዝሑል፣ ተጸባጻብን ብዘይ ምስልካይ ዝሰጉምን ብምዃኑ፣ ሎሚ እንተትረኽቦ ንስኻ እውን ኣይመላለኻዮን። በንጻሩ ምፈራህካዮ። መብዛሕትኦም ሰባት ስነ ስርዓት ወይ ዲሲፕሊን ማለት ኣንጊህካ ምትሳእ ወይ ዝተመጣጠነ ምግቢ ምምጋብ፣ ብትግሃት ምስራሕ ጥራይ ይመስሎም። እዚ ግን ጌጋ እዩ። ስነ ስርዓት ልምዲ ጥራይ ኣይኮነን። ስነ ስርዓት ማለት ኣብ ልዕሊ ድኹማት ጎንኻ ምጭካን እዩ። ንስምዒታትካ፣ ንድኻምካን ንምኽንያታትካን ብዓይኒ ርኢኻ ብህይወቶም ክትቀብሮም ዘለካ ዓቕሚ እዩ። ማካቤሊ ነዚ እዩ ተረዲኡ። ንሱ ነቶም ቅዱሳን ስልጣን ዘይብህጉ ኣይጸሓፈን፣ ነቶም ስትራተጂስት እዩ ጽሒፉ። ኣብዛ ናይ ዓመጽ ዓለም ስልጣን ንምሓዝ ድኹም ክትከውን ከም ዘይብልካ ተረዲኡ ነይሩ። ትጽቢት ዝግበረሉ ሰብ ክትከውን የብልካን። ከም ሓይሊ ተፈጥሮ ክትከውን ኣለካ። ብሓቂ ስነ ስርዓት ዘለዎ ሰብ ምስ እትኸውን፣ ሰባት ክብሪ ጥራይ ኣይኮኑን ዝህቡኻ፣ ኣብ ጥቓኻ ክኾኑ ከለዉ ድማ ይጭነቑ እዮም። ለውጢ ይስምዖም። ክዕሾ ዘይክእል ሰብ ይርእዩ። ምስ ገዛእ ርእሱ ዝገብሮ ዝነበረ ቃልሲ ዝተዓወተ ሰብ። እዚ ድማ የፍርሖም። ምኽንያቱ ብገዛእ ኣእምሮኡ ክሰዓር ዘይከኣለ ሰብ ብዝኾነ ነገር ክሰዓር ኣይከኣልን እዩ። ናብዚ ዝመጻእካ ደኺምካ ስለ ዘለኻ እዩ። ብኣካል ጥራይ ኣይኮነን፣ መንፈስካ እዩ ደኺሙ። በቲ ናትካ ቀጻልነት ዘይብሉ ሰልኪኻ ኣለኻ። ክሳብ ፍርቂ መዓልቲ እውን ዘይትሕልዎም ምስ ገዛእ ርእስኻ ዝኣተኻዮ መብጽዓ የሰልችወካ ኣሎ። ካልኦት ካብ ዝወደቕዎ ክትስኡ ከለዉ፣ ንስኻ ኣብ መንጎ ምንቕቓሕን ወይ ሞቲቬሽን ውድቀትን ዕንክሊል ትብል ኣለኻ። ካብቲ ናይ ዕንክሊል ህይወት ከመይ ጌርካ ከም እትወጽእ ክትፈልጥ ትደሊ። ጥይት ዘይበስዖ ኣእምሮ ከመይ ጌርካ ክትሃንጽ ክትፈልጥ ትደሊ። ነዚ ድማ ከመይ ጌርካ ከም እትትግብሮ ባዕለይ ከርእየካ እየ። ግን ተጠንቀቕ፣ እዚ ናይ ገዛእ ርእስኻ ምሕጋዝ፣ ሰልፍ ሄልፕ ኣይኮነን። እዚ ገዛእ ርእስኻ ምጥፋእ እዩ። ነቲ ድኹም፣ ጽጉዕን ስምዒታውን ክፋል ከነጥፍኦ ኢና፣ ምእንቲ እቲ ሓያል ንስኻ ክወጽእ። ነቲ ጨካን ፍልስፍና ኒኮላ ማኪያቬሊ ኣብ ናይ መዓልታዊ ህይወትካ ክትጥቀመሉ ኢኻ። እዚ ቪድዮ እዚ ክሳብ ዝውዳእ፣ ስለምንታይ ተፈታውነት ድኻም ከም ዝኾነ፣ ስለምንታይ ብስነ ስርዓትካ ክትፍራሕ ዝለዓለ ናጽነት ከም ዝኾነን ክትርዳእ ኢኻ። ግን ጽን ኢልካ ክትሰምዕ ኣለካ። ምኽንያቱ እቲ ምስጢር ኣብ ህይወትካ እትውስኾ ነገር ዘይኮነስ፣ ኣብቲ ክትቀትሎ ፍቓደኛ ዝኾንካ ነገር እዩ። መብዛሕትኦም ሰባት ባሮት እዮም። ባሮት ናይ ድሌታቶም፣ ባሮት ናይ ሞባይሎም፣ ባሮት ርእይቶ ናይ ዘይፈልጥዎምን ዘይፈትውዎም ሰባት። ነዚ መንገዲ ዝጀመርካሉ ህሞት ባርያ ምዃን ተቋርጽ፣ ልኡላዊ፣ ሶቨሪን ትኸውን። ግን ልኡላውነት ብዋጋ እዩ ዝርከብ። ክትከፍሎ ፍቓደኛ ዲኻ? ቀዳማይ ምዕራፍ፣ ስነ ስርዓት ናይ ስቕታ። ማካቪሊ፣ ማንም ሰብ መልክዕካ ክርእዮ ይኽእል እዩ። ብሓቂ መን ምዃንካ ግን ውሑዳት ጥራይ እዮም ዝፈልጡ ኢሉ ነይሩ። ተራ ሰብ ኩሉ ነገር ይነግረካ። መደባቱ ይዝርግሕ፣ ቅድሚ ሓንቲ መዓልቲ ስራሕ ምስርሑ ናይ ምንቅስቓስ ኣካላት ስእሉ ይዝርግሕ። ገና ጻዕሪ ከይገበረ ኣፍልጦ ካብ ሰብ ይደሊ። በዚ ምኽንያት እዚ ድማ ዝፈሽል። ንስኻ ግን በንጻሩ ክትገብር ኣለካ። ከም መንፈስ ወይ ጎስት ክትከውን ኣለካ። ናይ ሓቂ ስነ ስርዓት ስቕታ ይሓትት፣ ጸልማት ይሓትት። ብዛዕባ ሽቶታትካ ወትሩ ክትዛረብ ከለኻ ፍቓድ ትልምን ኣለኻ። ንዓለም ከምዚ እንተኾንኩ ጸገም ኣለዎ ድዩ ኢልካ ትሓትት ኣለኻ። ምሕታት ኣቋርጽ። ሓደገኛ ሰብ እቲ ዝሰምዕ፣ ዝዕዘብን ምንም ዘይዛረብን እዩ። ስቕ ክትብል ከለኻ ባዶነት ትፈጥር። ሰባት ይርበሹ፣ ናይ ገዛእ ርእሶም ፍርሒ ናባኻ የንጸባርቑ። እንታይ ትገብር ከም ዘለኻ ይጭነቑ። ስለምንታይ ኣቓልቦኦም ከም ዘየድልየካ ግርም ይብሎም። እዚ ስቕታ እዚ ዋልታኻ እዩ፣ ንዕላማኻ ይከላኸለልካ። ብስቱር ክትሰርሕ ከለኻ ማንም ዘይርእዮ ጌጋታት ትሰርሕ። ብዘይ ዝኾነ ፍርዲ ድማ ትዕርዮም፣ ብዘይ ጣልቃ ምእታው። ምጥርጣር ካልኦት ሰባት ሓይሊ ትሃንጽ። ን6 ወርሒ ጥፋእ እሞ ምንም ሓበሬታ የለን፣ ምንም መግለጺ የለን። ስራሕ ጥራይ። ጂም፣ ንግዲ፣ ኣእምሮ። ነቲ ጫውጫውታ ኣቋርጾ። ነቲ ሕሱር ዶፓሚን ኣቋርጾ። ነቶም ምስኦም ክትሰቲ ከለኻ ጥራይ ዝፈትዉኻ መርዛማት ኣዕሩኽትኻ ቅበጾም፣ ድሕሪኡ ድማ እንደገና መጻእ። ግን ከምቲ ቅድም ዝነበርካዮ ኣይኮንካን ትምለስ። ዝያዳ በሊሕካን ከቢድካን ትምለስ። ህላወኻ ዝተፈልየ ስምዒት ይህብ። ተለዊጠ እየ ኢልካ ንሰባት ክትነግር ኣየድልየካን እዩ። ይስምዖም እዩ። ኣብ ኣቀማምጣኻ ይርእይዎ፣ ኣብቲ ኣዘራርባኻ ይርድእዎ። እዚ እቲ ስነ ስርዓት ናይ መንፈስ ወይ ጎስት ዲሲፕሊን እዩ። ንሰባት የፍርሖም እዩ፣ ምኽንያቱ ናይ ገዛእ ርእሶም ሕመቕ ስለ ዘዘኻኽሮም። ንሳቶም ኣቓልቦ፣ ኣቴንሽን ክደልዩ ከለዉ፣ ንስኻ ግን ሓይሊ ክትሃንጽ ከም ዝነበርካ የዘኻኽሮም። ሎሚ ጀምር፣ ብዛዕባ ገዛእ ርእስኻ ሓሳባትካ መግለጺ ምሃብ ኣቋርጽ። መግለጺ ናይ ድኹማትን ርእሰ ምትእምማን ዘይብሎምን እዩ። ሓያላት ንተግባራቶም ኣየመኽንዩን እዮም፣ ይፍጽምዎም ጥራይ። እንተ ደኺምካ ስቕ በል እሞ ስራሕ። እንተ ተጎዲእካ ስቕ በል እሞ ተሓከም። እንተ ተዓዊትካ ስቕ በል እሞ ምዕዋት ቀጽል። ውጽኢት ባዕሉ ክዛረብ እዩ። ድምጹ ድማ ካብ ዝኾነ ክትብሎ እትኽእል ነገር ንላዕሊ ዓው ዝበለ ክኸውን እዩ። ስለዚ ኣነ ብስቕታ ይሃንጽ ኣለኹ በል። ካልኣይ ምዕራፍ፣ ስምዒታዊ ኣልኬሚ፣ ኢሞሽናል ኣልኬሚ። ስርዓት ዘለዎም ሰባት ሮቦት እዮም ዝብል ግጉይ ርድኢት ኣሎ። ቃንዛ ወይ ምስልካይ ወይ ጓሂ ከም ዘይስምዖም ይእመን። እዚ ሓሶት እዩ። ስርዓት ዘለዎ ሰብ ኩሉ ይስምዖ እዩ። ንኽድቅስ ዘለዎ ድሌት ይስምዖ፣ ናይ ምንጻግ ስቓይ ይስምዖ፣ ስራሕ ናይ ምቁራጽ ሓያል ድሌት ይስምዖ። እቲ ፍልልይ ግን ንሱ ግዲ የብሉን። ማኪያቬሊ ሓደ መራሒ ብስምዒት ክምራሕ ከም ዘይብሉ፣ ብስምዒት ግን ክጥቀም ከም ዘለዎ ይከራኸር ነይሩ። ንሱ ሰባት ብኽልተ ዋና ድርኺታት ይምርሑ፣ ወይ ብፍቕሪ ወይ ብፍርሒ ይብል ነይሩ። ነዚ ኣብ ገዛእ ርእስኻ ክትጥቀመሉ ኣለካ። ነቲ ጻዕሪ ብምፍቃር ጥራይ ክትምርኮስ ኣይትኽእልን። ሰዓት 4 ናይ ንግሆ ነቲ ጻዕሪ ኣይክትፈትዎን ትጸልኦ ኢኻ። ኣብ ስምዒት ክትምርኮስ ኣይትኽእልን። ስምዒት ተለዋዋጢ እዩ። ንፋስ እንተመጺኡ ይጠፍእ። ዝያዳ ዝሑል ነገር የድልየካ። ግቡእ ወይ ዱቲ የድልየካ። ስነ ስርዓት ማለት ምስቲ ዝስምዓካ ነገር ብቐጥታ ተጻራሪ ዝኾነ ተግባር ናይ ምፍጻም ጥበብ እዩ። ንሱ ስምዒታዊ ኣልኬሚ እዩ። ነቲ ኣይደልን እየ ዝብል ናይ ሓጺን ክብደት ወሲድካ ናብቲ እንተኾነ ግን ገይረዮ እየ ዝብል ወርቂ ትቕይሮ። ቅድሚ ተግባርካ ምስ ስምዒታትካ ምምካር ምስ ተቋርጽ ሓደገኛ ትኸውን። ሕሰቦ እሞ፣ ጸላኢኻ ብምንቕቓሕ ጥራይ ከም እትዋጋእ እንተፈሊጡ፣ ክሳብ እትሓዝን ወይ ክሳብ እትደክም ምጽባይ ጥራይ እዩ ዘድልዮ። ድሕሪኡ መከላኸሊ የብልካን። ግን እንተ ደኺምካ ዝያዳ ትሰርሕ፣ ልብኻ እንተ ተሰይሩ ዝያዳ እትሰልጥን፣ እንተ ተቖጢዕካ ድማ ዝያዳ ኣተኩሮ እትገብር ሰብ እንተኾይንካ ዘይግመት ትኸውን። ካብ ኩነታት ናጻ ትኸውን። እዚ ንሰባት የፍርሖም እዩ። ይጥምቱኻ እሞ ስለምንታይ ዘየቋርጽ? ክሳብ ሕጂ ክወድቕ ነይርዎ ኢሎም ይሓስቡ። ንስኻ ንተግባራትካ ካብ ስምዒታትካ ከም ዝፈለኻዮም ኣይርድኦምን እዩ። ንስምዒታትካ ከም ኩነታት ኣየር ኢኻ እትርእዮም። ብመስኮት ጠሚትካ ህቦብላ ክትዕዘብ ትኽእል። ዝናብ ይዘንብ ኣሎ፣ ግን ብሰንኪ ዝናብ ዕላማኻ ኣይትስርዝን ኢኻ። ጃኬትካ ለቢስካ ትጓዓዝ። እዚ እቲ ማኪያቬልያዊ ኣገባብ ንገዛእ ርእስኻ እዩ። ንስኻ ልዑል ወይ ፕሪንስ ኢኻ። ስምዒታትካ ድማ እቶም ዘይትእዘዞም ተገዛእቲ እዮም። ትሰምዖም ኢኻ፣ ግን ንመንግስትኻ ክገዝኡ ኣይትፈቕደሎምን። እንተ ዓሚጾም ድማ ትጭፍልቖም። ናይ ሰከንድታት ሕጊ ድማ ምልምማድ ጀምር። ደወል ወይ ኣላርም ምስ ሃረመ 3 ሰከንድ ኣለካ። ን4 ሰከንድ እንተ ሓሲብካሉ ኣእምሮኻ ኣብ ዓራት ክትጸንሕ ከእምነካ እዩ። ኣእምሮኻ ንምቾት እዩ ተሃኒጹ፣ ንዓወት ኣይኮነን። ንሱ ናይ ምድሓን መካኒዝም እምበር ናይ ዓወት መካኒዝም ኣይኮነን። ነቲ ቅልስ ክትሓልፎ ኣለካ። ሓደ፣ ክልተ፣ ሰለስተ፣ ብድድ በል፣ ተንቀሳቐስ። ብፍጹም ኣይትሕሰብ። ተንቀሳቐስ ጥራይ። ኣካል ነቲ ትእዛዝ ክእዘዝ ኣለዎ። ምስ ግዜ ነቲ ናይ ኣእምሮኻ መሳርዕ፣ ኒውራል ፓዝወይስ፣ እንደገና ትሃንጾ። ቅኑዕ ክኸውን ዝፍትን ሰብ ምዃን ተቋርጽ። ስምዒቱ ብዘየገድስ ዝሰርሕ ማሽን ትኸውን። ከምዚ ጌርካ ኢኻ ዘይትንከፍ ትኸውን። ውሽጣዊ ኩነታትካ ንደገ ዝወጽእ ውጽኢትካ ምስ ዘይውስኖ ንስኻ ነጻ ኢኻ። ሳልሳይ ምዕራፍ፣ ብሕታውነት ከም መሳርሒ ተጠቀመሉ። ማኪያቬሊ ስልጣን ንምዕቃብ ሓደ ገዛኢ መብዛሕትኡ ግዜ በይኑ ደው ክብል ከም ዘለዎ ይፈልጥ ነይሩ። ጥበበኛ ልዑል ኣብቲ ኣብ ትሕቲ ቁጽጽሩ ዘሎ ነገር እዩ ክምርኮስ ዘለዎ እምበር፣ ኣብቲ ኣብ ትሕቲ ቁጽጽር ካልኦት ዘሎ ኣይኮነን ኢሉ ጽሒፉ። ነቶም ኣብ ከባቢኻ ዘለዉ ሰባት ርኣዮም። ነቶም ዝበዝሐ ግዜኻ እተሕልፈሎም ሓሙሽተ ሰባት ድማ ተዓዘቦም። ንቕድሚት ድዮም ዝደፍኡኻ ወይስ ኣብ ምቾት እዮም ዘለዉ? መብዛሕትኦም ሰባት በይኖም ምዃን የፍርሖም እዩ። ነፍሲ ወከፍ ናይ ስቕታ ህሞት ብፖድካስት፣ ሙዚቃ፣ መልእኽቲ ወይ ሶሻል ሜድያ ይመልእዎ። ምስ ገዛእ ርእሶም ሓሳባት ኣብ ሓደ ክፍሊ ክቕመጡ ኣይክእሉን፣ ምኽንያቱ ሓሳባቶም የሳቕይዎም እዩ። ሓሳባቶም ሓቂ ይነግርዎም። ዓቕምኻ ተባኽን ኣለኻ። ኣዝዩ ስነ ስርዓት ዘለዎ ሰብ ንምዃን ንበይኑ ንምዃን ክትቅበል ኣለካ። ካብቶም ንዕላማኻ ዘየገልግሉ ሰባት ርሒቕካ ክትከይድ ፍቓደኛ ክትኮን ኣለካ። እዚ ጨካን ይመስል ይኸውን። እወ፣ ጨካን እዩ፣ ግን ድማ ኣገዳሲ እዩ። ንስኻ ክትዓቢ ምስ ትጅምር፣ ሰባት ንድሕሪት ክስሕቡኻ ክፍትኑ እዮም። ንዓኻ ስለ ዝጸልኡኻ ዘይኮነት፣ ዕብየትካ ንሳቶም ደው ኢሎም ከም ዘለዉ ስለ ዘርእዮም እዩ። ንስኻ መስትያት ኢኻ። ንስኻ ቅርጽኻ ምስ ትሕሉ፣ እቲ ረጒድ ዓርክኻ ፍርዲ ይስምዖ። ንስኻ ንግዲ ምስ እትሃንጽ፣ እቲ ሃካይ ዓርኪ መጥቃዕቲ ከም ዝወረዶ ይስምዖ። ተለዊጥካ ኢኻ። ዓቢድካ ኢኻ። ሕጂ ንዓ ተዘናጋዕ ክብሉኻ እዮም። ጽቡቕ፣ መዘናግዒ ወይ ፋን መዘናግዒ ናይቶም ተራ ሰባት እዩ። ንስኻ ንመዘናግዒ ኣይኮንካን ኣብዚ ዘለኻ፣ ንብቕዓት ኢኻ ዘለኻ። ኣብቲ ናቶም ዛንታ ሕማቕ ሰብ ምዃን ክትለማመዶ ኣለካ። ዝሑል ይብሉኻ። ካብ ኩሉ ሰብ ዝበልጽ ከም ዝመስለልካ ዛንታታት ይነግሩኻ። ንስኻ ካብ ሰብ እበልጽ ኢኻ ኣይትብልን። ዝተፈልየ መዐቀኒ ወይ ስታንዳርድስ ጥራይ እዩ ዘለካ። ንኻልኦት ንምሕጓስ ድማ ነቲ መዐቀኒኻ ከተውርዶ ፍቓደኛ ኣይኮንካን። በይንኻ ምዃን ላቦራቶሪ ናይቶም ዓበይቲ ሰባት እዩ። ኣብቲ ጽምዋ ኢኻ ብሓቂ መን ምዃንካ ነብስኻ እትረኽባ። ናትካ ድምጺ ትሰምዕ፣ ራኢኻ ተነጽር፣ ናይ ምንስሓብ፣ ዊዝድሮዋል፣ ግዜያት ክትሰርዕ ኣለካ። ሞንኪ ሞድ ወይ ዓሚቝ ስራሕ፣ ዲፕ ወርክ፣ ክትብሎ ትኽእል ኢኻ። ማዕጾ ዕጾ፣ ሞባይልካ ኣጥፍእ፣ ነቲ ስራሕ ድማ ፊት ንፊት ግጠሞ። ኣብቲ ቦታ እቲ ኣጋንንቲ ክትረክብ ኢኻ፣ ክትሰላቾ ኢኻ፣ ጭንቀት ክትረክብ ኢኻ፣ ክትቃለሶም ድማ ኢኻ። ነቲ ኣብ ጸልማት ዝግበር ቃልሲ ምስ ሰዓርካዮ ድማ፣ ብሓቀኛ ርእሰ ምትእምማን ናብ ብርሃን ክትወጽእ ኢኻ። ሰባት ነዚ ይዕዘብዎ እዮም። ንሳቶም ንሓደ ንዓኣቶም ዘየድልዮም ሰብ የለልዮም። ብኣንጻሩ ድማ፣ እዚ ባዕሉ እዩ ሰባት ክስዕቡኻ ከም ዝደልዩ ዝገብሮም። እቲ በይኑ ክኸውን ከሎ ዝተኣማመን ምቹእነት ዝስምዖ ሰብ፣ ኩሉ ሰብ ክቐርቦ ዝደልዮ ሰብ እዩ። ምኽንያቱ ንሱ ካብኣቶም ገለ ነገር ንምውሳድ ዘይደሊ እንኮ ሰብ ስለ ዝኾነ። ንሱ ምሉእ እዩ። ምዕራፍ 4፣ እቲ ዘይትግመት ምዃን ዝፈጥሮ ፍርሒ። ማኪያቬሊ ሓደ መራሒ ኩሉ ግዜ ግምታዊ ወይ ዝግመት ክኸውን ከም ዘይብሉ መኺሩ እዩ። ካብ ክትፍቀር ክትፍራሕ ዝያዳ ውሑስ እዩ። ምኽንያቱ ፍቕሪ ብመሰረት ግዴታ ዝተኣሳሰረ ኮይኑ፣ ሰባት ንረብሕኦም ክብሉ ዕድል ኣብ ዝረኽብሉ ይጥሕስዎ እዮም። ፍርሒ ግን ብሳዕቤንን መቕጻዕትን ስለ ዝዕቀብ ፈጺሙ ኣይጠልመካን እዩ። እዚ ምስ ስነ ስርዓት ወይ ዲሲፕሊን ከመይ ይተሓሓዝ? ስነ ስርዓት ምስ ዘይህልወካ ብቐሊል ትግመት። ሰባት ከም ተቋርጽ ይፈልጡ እዮም፣ ከም እተማርር ይፈልጡ እዮም። ጸቕጢ ምስ ገበሩልካ ከም እትስነፍ ይፈልጡ። ድኹም ጎንኻ ስለ ዝረአ ንምምዝማዝ፣ ማኒፑሌት ምግባር ቀሊል ኢኻ። ስነ ስርዓት ክህልወካ ከሎ ግን ኣብቲ ናታቶም ማትሪክስ ከም ጸገም ትኸውን። ግብረ መልሲ ምሃብ ተቋርጽ። ሓደ ሰብ እንተጸሪፉካ ኣይትሓርቕን። ትጥምቶ፣ ንእሽቶ ትዕዘብ፣ ድሕሪኡ ናብ ስራሕካ ትምለስ። ቅልውላው ምስ ዝፍጠር ኣይትሽበርን፣ ትትንትን። ገንዘብ ምስ ጠፍኣካ ኣይትበክን፣ እንደገና ትሃንጽ። እዚ ግብረ መልሲ ዘይምሃብካ ንተንኮለኛታት ሰባት ዘፍርህ እዩ። ንዓኻ ንምቁጽጻር ኣብቲ ናትካ ስምዒታዊ ተለዋዋጥነት እዮም ዝምርኮሱ። ነቲ ንዓኻ ንምምራሕ ዝጥቀምሉ ቁልፍታት ምስ ኣወገድካዮ፣ ንሳቶም ዓቕሚ የብሎምን። እቲ ናትካ ቀጻልነት፣ ኮንሲስተንሲ፣ መሳርሒኻ ይኸውን። ሓደ መዓልታዊ ስርሑ ዝፍጽም ሰብ እሞ ሕሰብ፣ ኣየማርርን፣ ኣይፍክርን፣ ዝግባእ ተግባር ጥራይ ይፍጽም። ዓመት መጸ ክትዓግቶ ኣይትኽእልን፣ ተስፋ ክትቆርጾ ኣይትኽእልን፣ ከተዘናግዖ ኣይትኽእልን። እቲ ሰብ እቲ ዘፍርህ እዩ፣ ምኽንያቱ ንሱ ዘይተርፍ፣ ኢንኤቪታብል፣ ስለ ዝኾነ። ከምቲ ሰብ ክትከውን ትደሊ ኢኻ። እቲ ክዕጸፍ ዘይክእል ሓይሊ ክትከውን ትደሊ። እዚ ብዛዕባ ተጻባኢ ምዃን ኣይኮነን፣ ብዛዕባ ጽኑዕ ምዃን እዩ። ከም በረድ ዝሕቱል ጸጥ ዝበለ ግን ድማ ንኹሉ ኣብ መንገዱ ዘሎ ዝጨፍልቕ። እዚ ድማ ነቲ ክደናገጽ ዝደሊ ክፋል መንነትካ ክትቀትሎ ይሓተካ። ንሰባት ጸገማትካ ምንጋር ደው ኣብል። ብዛዕባ ሕማቕ መዓልትኻ ኣብ ማሕበራዊ መራኸቢታት ምልጣፍ ደው ኣብል። ምስጋና ወይ ደገፍ ካብ ሰባት ምድላይ ደው ኣብል። ድንጋጸ ክትደሊ ከለኻ ድኹም ጎንኻ ኢኻ እተርኢ ዘለኻ። ንዓለም ኣበይ ክትውጋእ ከም እትኽእል ተርኢ ኣለኻ። ማኪያቬሊ ቁስልኻ ክትሓብእ ምመኸረካ ነይሩ። እዚ ብሕፍረት ዘይኮነ፣ ጸላእትኻ ደም ከም ዘፍሰሱልካ ፈሊጦም ዕግበት ንኸይረኽቡ እዩ። ቀጥ ኢልካ ደው በል። ገጽካ ኣዕሪ። ብዕላማ ተጓዓዝ። ዓለምካ ትነድድ እንተሃልያ እኳ ንሰባት ፍርሕኻ ወይ ረሃጽካ ኣይተርእዮም። እዚ ምዕሻው ወይ ፌኪን ኣይኮነን። እዚ ሓቀኛ ኩነታትካ ምቕራጽ ወይ ፍሬም ምግባር እዩ። ንዓለም ኣነ ኣብ ትሕቲ ቁጽጽር እየ ዘለኹ ትብላ ኣለኻ። ኣብ መወዳእታ ድማ ብሓቂ ክትከውን ኢኻ። ሓምሻይ መድረኽ፣ ናይቲ ፍጹምነት መለክዒ። ስለምንታይ ኢኻ ትፈሽል? ትፈሽል ዘለኻ መለክዒታትካ ኣዝዮም ትሑታት ስለ ዝኾኑ እዩ። ምፍታን ጥራይ እኹል እዩ ወይ ቀሪበዮ ነይረ ዝብል ናይ ብርሰት ስምምዕ ተቐቢልካ ኣለኻ። መለክዒታትካ ክብ ከተብል ኣለካ። ማኪያቬሊ ነቶም ዓበይቲ ሃጸያዊ ግዝኣታት ከም ሮማን ስፓርታን ኣጽኒዕዎም እዩ። ንሳቶም ብናይ ደገ ጸላኢ ኣይኮኑን ወዲቖም፣ ብውሽጢ ስለ ዝመሽመሹ እዮም። ስነ ስርዓቶም ኣጥፊኦም፣ ተለሳሊሶም፣ ምቾት ኣዳኺምዎም። ንስኻ ኣብቲ ኣብ ታሪኽ ደቂ ሰባት ዝበለጸ ምቾት ዘለዎ ግዜ ኢኻ ትነብር ዘለኻ። መውዓዪ፣ ዝበለጸ መግቢ፣ መወዳእታ ዘይብሉ መዘናግዒ፣ ፖርኖግራፊ፣ ሽኮር፣ ሓሽሽ፣ ወዘተረፈ ኣለካ። ኩሉ ነገር ንዓኻ ድኹም ንምግባር ዝተዳለወ እዩ። ኩሉ ነገር ንዓኻ ንምድንዛዝ ዝተሃንጸ እዩ። ኣብዚ ዓለም እዚ ስነ ስርዓት ዘለዎ ሰብ ምዃን ዓወት እዩ። ኣብ ልዕሊ ምቾት ኲናት ክትእውጅ ኣለካ። ንኹሉ ሰብ ዘይርትዓዊ ዝመስል መለክዒታት ከተውጽእ ኣለካ። ስለምንታይ ሰዓት 4 ናይ ንግሆ ትትስእ? ስለምንታይ ንኹሉ ዝርዝር ነገር ከም እትገብሮ ተረጋግጽ? ስለምንታይ ነዚ መግቢ እዚ ምብላዕ ትኣቢ? ምኽንያቱ ኣነ ከማኻትኩም ኣይኮንኩን። እዚ እዩ እቲ ናይ ውሽጢ ዘተ። ዓው ኢልካ ኣይትዛረቦን ኢኻ፣ ብተግባር ትነብሮ ጥራይ። ንርእስኻ ናብ ናይ ብሉጽነት መለክዒ ከተብጽሓ ከለኻ፣ ነቲ ኣብ ዙርያኻ ዘሎ ማእከላይ ደረጃ ተቃልዖ ኣለኻ። በዚ ምኽንያት እዩ ሰባት ዝጸልእዎ። ህላዌኻ ንናታቶም ምስምስ ይብድሆ። ንስኻ ክትገብሮ ካብ ከኣልካ፣ ንሳቶም ስለምንታይ ዘይከኣሉ? ሰነፋት ምዃኖም ካብ ዝእመኑ፣ ንዓኻ ጽሉል ወይ ብሓደ ነገር ዝተተንከፈ ኢሎም ክጽውዑኻ ይቐሎም። እቲ ማኪያቬልያዊ ሰብ ንዓያሹ ንምርዳእ ንርእሱ ኣየውርድን እዩ። ንዓለም ናብኡ ክብ ክትብል የገድዳ፣ ወይ ድማ ንድሕሪት ገዲፍዋ ይኸይድ። ኣብ ግዜኻ ጨካን ክትኮን ኣለካ። ግዜ እንደገና ክትረኽቦ ዘይትኽእል እንኮ ሃብቲ እዩ። ምስ ዓሻ ኣብ ክትዕ እተሕልፎ ነፍሲ ወከፍ ካልኢት፣ ኣብ ማሕበራዊ መራኸቢታት እትልጥፎ ወይ ክትቆጻጸሮም ዘይትኽእል ነገራት እትጭነቐሉ ግዜ፣ ካብቲ ናይ መጻኢ ንግስነትካ ዝተሰርቀ እዩ። ግዜኻ ከም ትገበል ወይ ድራጎን ንወርቂ ዝሕልዎ ጌርካ ሓልዎ። ብቐሊሉ ዘይትርከብ ኩን። ሓጺርን ቀጥታውን ኩን። ሰባት ግዜኻ ክቡር ምዃኑ ስለ ዝተረድኡ፣ ንዕኡ ምጥፋእ ደው የብልዎ። ቆላሕታኻ ውሑድ ምዃኑ ምስ ፈለጡ ድማ ዋጋ ይህብዎ። ስነ ስርዓት ዋሕዲ ይፈጥር፣ ዋሕዲ ድማ ክብሪ ይፈጥር። ኣብ ኣፈጻጽማኻ ዳርጋ ከም ማሽን ብምዃን ኣዝዩ ስነ ስርዓት ክህልወካ ከሎ፣ ርእስኻ ካብ ውድድር ክብ ተብሎ ኢኻ። መብዛሕትኦም ሰባት ኣብቲ ማእከላይ ደረጃ እዮም ዝወዳደሩ። ኣብ ላዕሊ ኣየር ቀጢን እዩ፣ ምኽንያቱ ኣብኡ ከስተንፍሱ ዝኽእሉ ሳንቡእ ዘለዎም ውሑዳት እዮም። ናብኡ ደይብ፣ እቲ ርእይቶ ዝተፈልየ እዩ፣ እቲ ጸጥታ ዝተፈልየ እዩ። ሻድሻይ ምዕራፍ፣ ሞት ናይቲ ናይ ቀደም መንነት። እዚ እቲ ዝኸበደ ክፋል እዩ። እዚ እቲ ቀብሪ ከተካይደሉ ዘለካ ክፋል እዩ። እቲ ንሰባት ዘፍርህ ሰብ ንምዃን፣ ነቲ ናይ ቀደም መንነትካ ክትቀትሎ ኣለካ። ነቲ ተቐባልነት ክረክብ ዝደሊ ክፋል ክትቀትሎ ኣለካ። ነቲ ብምኽንያት ዕላምኡ ይቕሬታ ዝሓትት መንነትካ ክትቀትሎ ኣለካ። ንሕሉፍካ፣ ንጌጋታትካ፣ ንሕልናኻን ሕፍረትካን ጠሚትካ ማዕጾ ክትዓጹ ኣለካ። ማኪያቬሊ ከምዚ ኢሉ፣ ኲናት ኣይተትርፎን ኢኻ፣ ንረብሓ ካልኦት ግን ክናዋሕ ይኽእል እዩ። ንስኻ ምስቲ ናይ ቀደም መንነትካ ኣብ ኲናት ኢኻ ዘለኻ። ንዕኡ እንተ ዘይቀቲልካዮ፣ ንሱ መጻኢኻ ክቐትሎ እዩ። ነገራት ምስ ዝኸብዱ ኣብ እዝንኻ ክሕሸኽሾኽ እዩ። እስኪ ዕረፍቲ ውሰድ። ሓንቲ መስተ ጥራይ። ሎምስ ግደፎ ክብለካ እዩ። ንስኻ ግን ጨካን ክትኮን ኣለካ። ቆርበትካ ትቐርፍ ኣለኻ። የሕምም እዩ፣ ጥራይካ ከም ዝተረፍካ ኮይኑ ክስምዓካ እዩ። ግን እቲ እንኮ ናይ ዕቤት መንገዲ እዚ እዩ። ኣዕሩኽትኻ ከጥፍኣልካ ይኽእል፣ መጻምድቲ ከጥፍኣልካ ይኽእል፣ ስድራ ቤትካ ዘይክርድኡኻ ይኽእሉ። እዚ ንዕቤት እትኸፍሎ ግብሪ እዩ። ብዛዕባ እቲ ግብሪ ድማ ኣይተማርር፣ ጥራይ ክፈሎ። ምኽንያቱ ኣብ ማዕዶ ናይ ሞት ዳግመ ልደት ኣሎ። ዝቐጠነ፣ ረቂቕ፣ ዝሓየለን ዝቐልጠፈን መንነትካ ብስምዒት ዘይኮነስ ብመጎት ወይ ሎጂክ ዝሰርሕ መንነት። እዚ ሓድሽ መንነት ዘፍርህ እዩ። ንዓኻ እኳ ቁሩብ የፍርሃካ ኣሎ። ኣይኮነን ድዩ? ብልክዕ ከፍርሃካ ኣለዎ። ሓይሊ ኩሉ ግዜ ዘፍርህ እዩ። ንስኻ ድማ ሓይሊ ትሃንጽ ኣለኻ። ኣብ ልዕሊ ካልኦት ዘለካ ሓይሊ ኣይኮነን። ንሱ ምልኪ እዩ። ንባዕልኻ ኣብ ገዛእ ርእስኻ ዘለካ ሓይሊ ግን ግርማ እዩ። ምሉእ ርእሰ ቁጽጽር ሒዝካ ናብ ሓደ ክፍሊ ክትኣቱ ከለኻ ብዝተፈለየ ፍሪኩዌንሲ ትንቀሳቐስ። ሰባት መንገዲ ይሓድጉልካ። ስለምንታይ ከም ዝኾነ ኣይፈልጡን፣ ግን ከተላግጸሎም ከም ዘይትኽእል ይፈልጡ እዮም። ፍሉይ ኣጠማምታ ኣለካ። ኣጠማምታኻ ናይቲ ኣብ ገደል ኣትዩ ብሰላም ዝወጸ ሰብ፣ ኣጠማምታ ናይቲ ንርእሱ ዝሰዓረ ሰብ። ካብዚ ዝዓቢ ዓወት ድማ ብፍጹም የለን። ከምቲ ስቶካውያን ዝፈልጥዎ፣ ከምቲ ማኪያቬሊ ዝፈልጦ፣ ርእሱ ዝሰዓረ ሰብ ካብ ከተማ ምሉእ ዝሰዓረ ሰብ ይበልጽ። ስለዚ ነዚ ነገር እዚ ምስ ተወፈኻሉ እንታይ ይኸውን? ብሓቂ ከምዚ ዝበለ ስነ ስርዓት ምስ ዝህልወካ እቲ ጫውጫውታ ደው ይብል። እቲ ንዓመታት ኣብ ህይወትካ ዝውጭጭ ዝነበረ ጭንቀት ጸጥ ይብል። ምኽንያቱ ጭንቀት ካብ ዘይምድላው እዩ ዝመጽእ። ንርእስኻ ትሕሱ ከም ዘለኻ ካብ ምፍላጥ እዩ ዝመጽእ። ስነ ስርዓት ምስ ዝህልወካ ትሓብኦ ነገር የለን። መን ምዃንካ ትፈልጥ ኢኻ። እንታይ ክትገብር ከም እትኽእል ትፈልጥ ኢኻ። ንመጻኢ ምፍራሕ ደው ተብል። ምኽንያቱ ንስኻ ኢኻ መጻኢኻ ባዕልኻ ትሃንጾ ዘለኻ። ንሰባት ምፍራሕ ተቋርጽ፣ ምኽንያቱ ማንም ካባኻ ንላዕሊ ክሰርሕ ከም ዘይክእል ትፈልጥ ኢኻ። ውድቀት ምፍራሕ ተቋርጽ፣ ምኽንያቱ ውድቀት ንዝቕጽል ፈተነ መረዳእታ ጥራይ ምዃኑ ትፈልጥ ኢኻ። ናጻ ትኸውን፣ ግን ዝሑል ናጽነት። በይናዊ ናጽነት እዩ። ናጽነት ናይቲ ኣብ ልዕሊ እምባ ኮይኑ ናብቶም ኣብ ደምበ ዘለዉ ኣባጊዕ ዝጥምት ተኹላ እዩ። ንሳቶም እቶም ኣባጊዕ ዕቑባት እዮም፣ ውሑሳት እዮም፣ ይምገቡ እዮም፣ ግን እሱራትን ትሑዛትን እዮም። ንስኻ ግን ዛሕሊ ኣብ ላዕሊ ኣለኻ፣ ጥሜት ኣለካ፣ ግን ናጻ ኢኻ። ሎሚ ክትመርጾ ዘለካ ምርጫ እዚ እዩ። ናይቲ ኣባጊዕ ሙቐት ዲኻ ትደሊ ወይስ ናይቲ ተኹላ ሓይሊ? ክልቲኡ ክህልወካ ኣይክእልን እዩ። ማኪያቬሊ ፍልስፍንኡ ኣብ ስደት እዩ ጽሒፍዎ። ካብ መዓርጉ ተገፊፉ፣ ተሳቕዩ፣ ተደርብዩ ነይሩ። ኣብቲ ጸልማት ድማ ነቲ ንዓለም ዝቐየረ ቃላት ጸሓፈ። ንሱ ጣቕዒት ኣየድልዮን። ንሱ ሓቂ እዩ ዘድልዮ። ስነ ስርዓትካ ሓቅኻ እዩ። ንሱ ጥራይ እዩ ናትካ። ገንዘብካ ክወስዱ ይኽእሉ እዮም። ስራሕካ ክወስዱ ይኽእሉ እዮም። ስምካ ከጸልሙ ይኽእሉ እዮም። ግን ስነ ስርዓትካ ወይ ዲሲፕሊንካ ብፍጹም ክወስዱ ኣይክእሉን እዮም። ምጽማምካ ክወስዱልካ ኣይክእሉን እዮም። ንሱ እዩ ድርዕኻ፣ ንሱ እዩ ዝፋንካ። ስምዓኒ፣ ዓለም እናተላሳለሰት ትኸይድ ኣላ። ዓለም ጫው ጫው እናበለት ትኸይድ ኣላ። ዓለም ዝያዳ ናብ ህውከት ትኸይድ ኣላ። እዚ ንዓኻ ዕድል እዩ። ንሳቶም እናደኸሙ ክኸዱ ከለዉ ንስኻ ትተርር። ንሳቶም ምቾት ክደልዩ ከለዉ ንስኻ ብድሆታት ትደሊ። ንስኻ ስግኣቶም ኢኻ። እዚ ገዛእ ርእስኻ ንሰባት ንምፍርራሕ ስለ እትጽዕር ዘይኮነስ፣ ንሳቶም ክኾንዎ ዝፈርሑ ነገር ከም መስትያት ኮይንካ ስለ እተንጸባርቐሎም እዩ። ይጥምቱኻ፣ ይሕሽኽሽኹ፣ ይፈርሁ ድማ። ንስኻ ዝሰራሕካዮ ስራሕ ኣለካ። መንገዱ ዝሑል እዩ፣ መንገዱ ዓቐበት እዩ። በይንኻ ድማ ክትጓዓዞ ኣለካ። ሕጂ ግን ድሉው ዲኻ? ክሳብ እዚ በጺሕካ እንተለኻ፣ ንስኻ ኣካል ናይቶም 0.01% ኢኻ። ንስኻ ካብቲ ልሙድ ወጻኢ ኢኻ። ኣርእየና። ኣብ ታሕቲ ነቲ ዝሑል መንገዲ እመርጽ፣ I choose the cold path ኢልካ ጽሓፍ። ነዚ ናይ ሓይሊ ስነ ልቦና ዓሚቕ ጉዕዞ ክትቅጽል እንተደሊኻ፣ ንኣእምሮኻ በቲ ኣብ ቤት ትምህርቲ ዘይምህሩኻ መሳርሒ ክትዕጠቕ እንተደሊኻ፣ ኣብዚ ቻነል ሳብስክራይብ ግበር። ገና ንጅምር ኣለና። እቲ ናይ ቀደም መንነትካ ሞይቱ እዩ። ሕጂ ኸድካ ነቲ ሓድሽ ህነጾ።